ብጸለመን ዘይግቡእ ውሳነን ዝድፈን ሓቂ የለን። ኣብዚ ቅንያት እዚ ካብ ዝተፈላለዩ ኣካላት መንግስቲ ኣሜሪካ፣ ካብቲ ፈጻሚ ይኹን ሓጋጊ ጨንፈር፣ ንእዋናዊ ኩነታት ቀርኒ ኣፍሪቃ ኣመልኪቶም ዝወጹ መግለጺታት ብኹሉ መዐቀኒታት ዝንቡዓትን ኣብ ሰላምን ርግኣትን ከባቢና ኣሉታዊ ሳዕቤናት ከኸትሉ ዝኽእሉን እዮም። ብፍላይ ክፍሊ ጉዳያት ወጻኢ ሕቡራት መንግስታት ኣሜሪካ ኣብ ድሮ መበል 30 ዓመት ጽምብል ናጽነት ኣብ ልዕሊ ኤርትራ ዝወሰዶ ምስ ሚዛንን ክብረትን ናይታ ሃገር ዘይከይድ ስጉምቲ ሓደ ካብ ኣገረምቲ ውሳነታት እዩ። ክፍሊ ጉዳያት ወጻኢ ኪንዮዚ ካልእ ስጉምትታት ከስዕብ ከም ዝኽእል እውን ኣፍኢሙ ኣሎ። ኣብዚ ዝሓለፈ ክልተ ዕስራ ዓመታት ዞባና ብኸመይ ከም ዝሓለፈ ንዝፈልጥ፣ እዚ ሕጂ ኣብ ትግራይ ዘጋጠመ ክስተት ድምር ሳዕቤናት ናይቲ ተኸታተልቲ ምምሕዳራት ኣሜሪካ ኣብዚ ዞባ እዚ ክኽተልዎ ዝጸንሑ ዝንቡዕ ስትራቴጂ ምዃኑ ከም ማይ ንግሆ ንጹር እዩ። ምምሕዳር ኣሜሪካ ብዋጋ ህዝብታት ኤርትራን ኢትዮጵያን ዞባናን ነቲ የገልግለና እዩ ዝበልዎ ስርዓት ክናብዩ፣ ወያነ ኣህጉራዊ ሕጊ ብቑልዑ ረጊጹ ኣብ ዞባና ቀዋሚ ወጥርን ዘይምርግጋእን ንኽፈጥር ዘስነቕዎ ድፍረትን ዘውሓስሉ ባይታን ካብ ማንም ስዉር ኣይኮነን። ጃንዳ ወያነ ነቲ ባዕሉ መንግስቲ ኣሜሪካ ኣውሓሲ ኮይኑ ዝፈረመሉ ስምምዕ ኣልጀርስን በቲ ስምምዕ መሰረት ዝተዋህበ ናይ መወዳእታን ቀያድን ብይን 13 ሚያዝያ 2002 ነጺጉ፣ ካብ ሕጊ ወጻኢ ንኣስታት 20 ዓመታት ሉዓላዊ መሬት ኤርትራ ክጎብጥ፣ ብቐጻሊ ወተሃደራዊ ምትኹታኽ ዞባዊ ሰላም ክዘርግ ትብዓት ዝሃቦ ናይ ምምሕዳራት ኣሜሪካ ዘይተቖጠበ ፖለቲካውን ንዋታውን ደገፍ እዩ። ከምቲ ፕሬዚደንት ኢሳያስ ኣብ ናይ ጽምብል ናጽነት መደርኡ ዝገለጾ፣ እዚ ምስናይ ቀያድን ናይ መወዳእታን ብይን ሉዓላዊ መሬት ኤርትራ ተወሪሩ ከም ዝጸንሕ ንምግባር ዝተፈጸመ ዓሎቕ ሓደ መርኣያ ናይቲ ኣንጻር ናጽነትን ሉዓላውነትን ኤርትራ ዝቐጸለ ተጻብኦ እዩ ነይሩ። ኣሜሪካ ሓይሊ መኸተ ህዝቢ ኤርትራ ረሚሳ፣ ነዚ ዘይጭቡጥ ዕላማ ከተዕውት፣ ንዓንቀጽ 51 ቻርተር ሕቡራት ሃገራት ብዝጻረር መገዲ ኣብ ልዕሊ ኤርትራ ዘይፍትሓዊ እገዳ፣ እንተላይ ክልከላ ዕድጊ ጽዋር ኣብ ዝወሰነትሉ፣ በንጻሩ ወያነ ካብታ ኣሜሪካ ባዕላ ዝኣገደታ ሰሜን ኮርያ ኣጽዋር ክዕድግ ምፍቃዳ ኩሉ ዝፈልጦ እዩ። ኣብ 2009 እቲ ዝተዓደገ ኣዕናዊ ጽዋር ኣብ ባሕሪ ምስ ተዓግተ፣ ብፍቓድ ኣሜሪካ ናብቲ ጃንዳ ንኽበጽዕ ምልቃቑ ዝዝከር እዩ። ኤርትራን ኢትዮጵያን ብ9 ሓምለ 2018 እቲ ብሰንኪ ወያነ ኣብ መንጎአን ተፈጢሩ ዝነበረ ኩነተ ተጻብኦ ከብቅዕ ስምምዕ ሰላምን ምሕዝነትን ብምፍራም ናብ ሓድሽ ምዕራፍ ድሕሪ ምስግጋረን፣ ወያነ ካብ ፍቓድ መንግስቲ ኢትዮጵያ ወጻኢ ንቐንዲ ሕመረት ናይቲ ስምምዕ ማለት ዓንቀጽ 4 ብምጥሓስ፣ ሰራዊት ኢትዮጵያ ካብ ባድመን ካልእ ሉዓላዊ ግዝኣት ኤርትራን ከይወጽእ ምዕንቃጹ እውን ብኹሉ ዝፍለጥ ሓቂ እዩ። እቲ ጃንዳ ካብ ስልጣን ይተኣለ እምበር፣ ኣብ ትግራይ ሰፊሩ ልዕሊ 250,000 ምልሻን ፍሉይ ሓይልን ከሰልጥንን ከዕጥቕን ከሎ፣ እዞም ሕጂ ብሙስልይነት ኣብ ሳዕቤናት ናይቲ ወያነ ዝሃንደሶ ኲናት ዝዛረቡ ዘለዉ ወገናት ዓገብ ክብሉ ወይ ገታእ ስጉምትታት ክወስዱ ኣይተራእዩን። ብ3 ሕዳር 2020 ድማ ወያነ ኣብቲ ክልል ንዝሰፈረ ዓብዪ ክፋል ሰራዊት ኢትዮጵያ ሰሜን እዝ ብምጥቃዕ ነብሰ ቅትለታዊ ስጉምቲ ወሲዱ። እቲ ዕንደራ 80 ካብ ሚእቲ ኣጽዋር ናይታ ሃገር ዝዓጠቐ ሰራዊት ደምሲስካ፣ ኣጽዋሩ መንዚዕካ፣ ንመንግስቲ ኢትዮጵያ ምዕላው ኮይኑ፣ ጎበጣ ሉዓላዊ መሬት ኤርትራ ምውሓስ እውን ኣካል ናይዚ ዕቡድ ውጥን እዩ ነይሩ። ነዚ ቀቢጻዊ ስጉምቲ እዚ ምስ ወሰደ፣ ብዓሻ ድፍረት ናብ ኤርትራ ሚሳይላት ምውርዋር እውን ብኹሉ ፍሉጥን ስኑድን እዩ። እዚ ሓቅታት እዚ ከም ጸሓይ ቀትሪ ድሙቕ እናኾነ፣ ሕቡራት መንግስታት ኣሜሪካ እቲ ጭፍራ ዝፈጸሞ ገበናት ንምኽዋል ናይ ዜናን ጸለመን ዒግታ ንምፍጣር ብዙሕ ሃቂናን ብቐጻሊ ንኤርትራ ኣብ ምድዋን ተጸሚዳን ኣላ። ከም መቐጸልታ ናይዚ ዘመተ እዚ፣ ከም ዓባይን ሓያልን ሃገር ንዘለዋ ሚዛን ግምት ከይሃበት፣ ዓይና ዓሚታ ንኤርትራ ክትከስስን ክትቀጽዕን ምሕላና ኸኣ ዘገርም ጥራይ ዘይኮነ፣ ዘይግቡእን ዘይርትዓውን እዩ። እቲ ዕላማ ርዱእ እዩ። ጭንቀት ኣሜሪካ ሓልዮት ህዝቢ ከም ዘይኮነ፣ እቲ ንድርብ መለክዒታታ ዘጉልሕ ኣብ ካልእ ፍጻመታት ዝወሰደቶ መርገጺ ዝምስክሮ እዩ። እቲ ዕላማ እምበኣር፣ ነቲ ብዓሻ ድፍረቱ ባዕሉ መጋርያ ወሊዑ ዝተጠብሰን ዝተቓበጸን ኣገልጋሊ፣ ኣስከሬኑ ካብ መካነ መቓብር ኣራሪኻ ትንፋስ ዝሰኹዓሉ ኩነት ንምፍጣር እዩ። እዚ ዕላማ እዚ ብዓይንን ሕግን ርትዕን ተቐባልነት ዘይብሉ ኣብ ርእሲ ምዃኑ፣ ንህዝብታት ቀርኒ ኣፍሪቃ ኣብ ሓሸውየ ህውከት ንኽሽመሙ ዝደፋፍእ፣ ንመትከላት ልምዓትን ሰብኣዊ መሰላትን ዝጻረር መርገጺ እዩ።